ብህይወቱ ኸሎ እንተዘይሓጊዝካዮ፣ ብህይወቱ ኸሎ እንተዘይረዲኻዮ። ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ቅድሚ ገለ መዓልታት ንኹሉ ዘሰንበደ መስዋእቲ ናይ ሓደ ህቡብ ስነ ጥበበኛ በጺሑና። ህቡብ ስነ ጥበበኛ ኢያሱ ተስፉነይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንዕኡ ነፍሱ ይምሓር እናበልና፣ ንመላእ ቤተሰብ፣ ንኹሎም ፈተውቱን ብጾቱን ጽንዓት ይሃብኩም እናበልና፣ ካብዚ ቀጺልና ዝሓለፈ ዓመት ልክዕ ኣብዚ ቅንያት እዚ ብምኽንያት በዓለ ቅዱስ ዮሃንስ ምስኡ ካብ ዘካየድክዎ ዕላል ንገለ ክትከታተሉ ብኣኽብሮት እዕድም። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ። ቋሕታኒ ዓይነይ ስሕታን መዓልቲ፣ ወሳና ኢደይ መርገም ወላዲ። ብዘይ ገበን ልቢ ፈቃር ዶ ትም ተፈርደ፣ ጓኹ ኮይኑ ሞሳይ ዝበኣሰ። ናይ ሌላና ዓሌት ተረጊመ፣ ስቕ ብኣፍ ኩዱ እንዶን መሓሸ። ጸላም ተተዃሒልኪ ደገ ደገ፣ ልበይ የህሚልክዮ ገደል ኣተ። ኢያሱ፣ ከም ድምጻዊ መጠን ፈለጥትኻ ብዙሓት እዮም። ንገሊኦም መዘኻኸሪ ክኸውን፣ ንገለ ዘይፈልጡኻ ኸኣ ከም መተኣታተዊ ክኸውን፣ ከም መላለዪ ክኸውን። ድምጻዊ ኢያሱ ተስፋሁነ ይበሃል። ኣብ 1972 ኣብ ኣስመራ እየ ተወሊደ። ኣሃ፣ ጽቡቕ። ትምህርተይ ድሕሪ ምውዳእ ኣብ ጉዳይ ዜግነትን ሪፈረንደምን ሃገራዊ ኣገልግሎት እየ ወዲኤ። ኣብ 94 ኣባል ቀዳማይ ዙርያ ንሳዋ ወሪደ። ሳዋ ድሕሪ ምምላሰይ ኣብ ቤት ማሕተም ኤምቢዋይ ይሰርሕ ነይረ። ድሕሪኡ ኣብ 98 ክተት ኮይኑ፣ ከምቲ ኩሉ መንእሰይ ዝኸተቶ ከቲተ፣ ኣብ ክፍለ ሰራዊት 37 ራብዓይ ብርጌድ ከም መድፈዓጂ ሞርታር ኮይነ ይሰርሕ ነይረ። ጽቡቕ። ኣብ 2012 ንጉጅለ ባህሊ ቤኒፈር ተሳሒበ ኣብ ከረን ኣስታት 15 ዓመት ገይረ ማለት እዩ። ሕጂ ከም ተመላላሲ ኣብ ኣስመራ ኣለኹ። ጽቡቕ። ደቂ ሓደ ዙር ኢና፣ ቀዳማይ ዙርያ። እወ። እሞ ንድሕሪት እየ ክመልሰካ ድምጻዊ ኢያሱ፣ ንስኻ ከም ዝፍለጥ ሓዊ ድምጻዊት ተበርህ ተስፉነ ኢኻ። ምናልባት ናብኡ ደሓር ክንምለሶ ኢና። እቲ ጽልዋ ናትካ ኣብ ስነ ጥበብ፣ ብፍላይ ከኣ ኣብ ደርፊ፣ መኣስ እዩ ዝጅምር ኢያሱ? ኣነ ብመጀመርያ ሳዋ ምስ ከድኩ እቲ ናይ ደርፊ ዝምባሌ። ዝምባሌ ሓዲርኒ ዋላ ክደርፍ ሽዑ እየ ጀሚረ። እወ። ቅድሚኡ ከምቲ ኩሉ ሰብ ኣብ ኣንጎሎ ገዛውቲ ኮይኑ ክራር ዝሃርም፣ እወ። ከምኡ እየ ዝሃርም ነይረ። ኣነ ግን ሽዑ እቲ ጽልዋ ግን ብተበርህ እዩ ኣትዩና ኣብ ገዛይ ማለት እዩ። ማለት ተበርህ ሓፍተይ ስለ ዝኾነት፣ ሓፍትኹም ኣላ ትኩም ኣብ በረኻ ስለ ትብለና ዝነበረት ኣዴና፣ እወ። ካብኡ ተበጊሰ እየ ናብ ደርፊ ዓለም ክኣቱ ጀሚረ። ብፍላይ ድማ ኣብቲ ግዜ እቲ ኮቴቴ ዝነበርናሉ ግዜ ደርጊ፣ እወ። በዓል ናይ በረኸት መንግስተኣብ ደርፍታት ክንሰምዕ ጀሚርና። ተምሃሩ ደቀይ ተምሃሩ እየ፣ ንሓዋሩ ከማይ ከይትኾኑ እንዳበሉ ክልቲኦም እናተቐባበሉ፣ እወ። ካብ ሽዑ ኣነ እቲ ናይ ደርፊ ክኣትዎ ክኢለ። ጽልዋ ገይሩ። ጽልዋ ገይሩለይ ክኣትዎ ክኢለ። እወ። ካልኣይ ነገር ናይ ተበርህ ክደርፎ ስለ ዘይክእል፣ እወ። ናብ ናይ በረኸት ዘንቢለ። በረኸት ምስ ዘንበልኩ ድማ ከምዚ ኩሉ ሰብ ዝተኸታተሎ፣ እወ። ኣብ 2008 ዳርጋ 80% ናይ በረኸት ደሪፈ መበል ሳልሳይ ኮይነ ተዓዊተ ናይ ሽንግርዋ። እወ። ስለዚ ብኸመይ ኣትየ እቲ ጽልዋ። ጽቡቕ። እሞ እቲ ጽልዋ እስኪ ብግብሪ ክንሪኦ። ብፍላይ ኣብቲ እዋን እቲ ትሰምዖ ነበርካ እሞ ዝጸለወካ ናይ በረኸት መንግስተኣብ እስኪ ሓንቲ ካብአን ኣስምዓና። ናይ በረኸት መንግስተኣብ ስእሊ እዩ ዘለዋ እዛ ክራርካ። ዶክተር በረኸት መንግስተኣብ ንድምጻዊ ኢያሱ ተስፉነይ ዘበርከተሉ ህያብ ትብል ኣላ። ብ25 ወርሒ 12 2019። ህያብ ሓራይ። ዝሃበኒ እያ እዚኣ። በረኸት ሂቡካ። በረኸት ዝሃበኒ ህያብ እያ፣ እወ። ሓራይ። ሓላፍ መንገዲ ተረኸብካያ ካህመለይ ሰላም በለለይ። ተማሃሮ ደቀይ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ተማሃሪ ንሓዋሩ ኸማይ ከይትኾኑ። ተማሃሮ ደቀይ ተማሃሪ ንሓዋሩ ኸማይ ከይትኾኑ። ከምዚ እንዳበለ እየ ዝሰምዖ ነይረ ደርፍታት ማለት። እስከ ንእግረ መገድና፣ በረኸት መንግስተኣብ መዓስ ኢኹም ተላሊኹም? ኣብዚ ናትካ ናቱ ቅዲ ሒዝካ ምቕጻልካ ኸ እንታይ ርእይቶ ኣለዎ? ምስ በረኸት መጀመርያ ዝተላለናሉ እዚ ናይ ሽንግርዋ ምስ መጸ እዩ። እዋ። ግጥምታት ክትጋገ የብልካ ናብቲ ናይ ሽንግርዋ ይዕረየለይ እንዳበልኩ እየ ዝኸይድ ነይረ። ንበረኸት። ንበረኸት። እዋ። ብምሉኡ ይዕረየለይ ነይሩ፣ ዋላ ሓንቲ ቃል ከይተረፈት ከማን። ሕጂ ኩሉ ሰብ ዝደርፋ እዛ ወለላ ትብል ደርፋ ወለላ ኣይኮነትን፣ ወለላይ እዩ ዝብላ። ወለላይ ብጽምዋይ ትውፅእ ግዳ እንዳበለ እዩ። ሕጂ ከምኡ እናበለ የትሕዘኒ ነይሩ። እወ። ብዝያዳ ሽዑ ኢና ተመሓዚና ጽቡቕ ምሕዝነት ፈጢርና ምስ በረኸት። ክሳዕ ናይ ክራር ሽልማት ሂቡካ? ናይ ክራር ሽልማት ሂቡኒ ብ 2019 ወርሒ 12፣ ማለት ሲ በረኸት ኣዝዩ ካብቶም፣ ኣሚንለ እዩ ኮታ ተቐቢልኒ እዩ። ስለ ተቐበለኒ እዩ ድማ እዛ ክራር ሂቡኒ ማለት እዩ። ብሕጉስ መንፈስ እዩ፣ ናቱ ቅድም ሓስካስ ሕጉስ እዩ። ብጣዕሚ፣ ብጣዕሚ ፋንታስቲክ፣ ክገርመካ እዩ። ሕራይ፣ እስከ ኣብ ሽንግርዋ ናቱ ደርፊ፣ ዝደረፍካያ እንታይ እያ ናቱ? ንዓይ መጀመርያ ኣብ ሽንግርዋ ዝደረፍክዋ እዛ ብሽምኩም ደሪስና ትብል እያ። ንሳ ድማ እያ ምስ ህዝቢ ጽቡቅ ጌራ ኣላልያትኒ፣ እዋ። ቁሩብ ትንክፍ ከብለልካ ኢናስ። ጽቡቅ። ክራርካ ናቱ እያ። ናቱ ህያብ እያ። እዋ። ብሽምኩም ደሪስና ቀኒና ደሪፍና ገና ኩሉ ሰውራ ብዙሕ ኸይሰጎመ ድምፂ ናይ ዜማና እንዲዩ ዝቐደመ ከም ሓያል ክረምቲ ዝስንዮ ግመ ነጋሪት ድምፅና ጀጋኑ ምስ ዓደመ ትንቢታዊ ቃልና እንኳዕ ተተርጎመ። እዛ ደርፊ እዚኣ ብዝያዳ፣ ካብቲ ዝነበረ ናይ በረኸት መንግስተኣብ ደርፍታት ኣብ ህዝቢ ጽቡቅ ጌራ ዝጉልሐትኒ እዚኣ እያ። ገዲም ድምፃዊ በሃር ድምፃዊ በረኸት መንግስተኣብ ብህይወት ከሎ እዩ ተኪኡ ዘሎ። ትኸክል። እዋ። እንታይ ይብለካ እስኪ እዚ ቅዲ ናቱ ምሓዝካ? መርሽ በርትዕ ብ9 ማርሻ እዩ ዝብለኒ። ወላ ተዘራርቦ ኢኻ ተምፅኦ ዘለኻ። ትኸክል። ምኽንያቱ ከምኡ እዩ ዝብለኒ፣ እስከ እንታይ ይብለካ? ኣጆኻ መርሽ ብ9 ማርሻ እዩ ዝብለኒ። 9 ማርሻ ትብል ደርፊ ኸኣ ኣላቶ። እዋ። ሕጂ በረኸት ሲ እንታይ እየ ክብለካ ደልየ? ኣዝዩ ኣሚንለ እዩ። እዋ። ኣሚንለ እዩ። ዳርጋ ሓደ ስድራ ኢና ኮይንና፣ ሕጂ ፋሚሊ ኢና ኮይንና። ኣብ ዝተፈላለየ ኣጋጣሚታት ተሎ ዕድሞ ይዕድመኒ እዩ። ሕጂ ዳርጋ ክስታይ ኢና ኮይና ምስ በረኸት ማለት እዩ። ምኽንያቱ ተቐቢልኒ ኣሚንለ እዩ ብደርፍታቱ። ንሱ ኮፍ ኢሉ ኣነ ክደርፍ ከለኹ ሕጂ ኣዝዩ እዩ ዝሕጎስ ንሱ። ኣብ ዝኾነ መርዓታት ሕጂ ኣነ ናቱ ቁሑት እየ ዝጥቀም። ምሳይ ኮፍ ብል ኣነ እየ ዝደርፍ። እዋ። ኣዝዩ እዩ ዝሕጎስ። ስለዚ በረኸት መንግስተኣብ መቸም ንዓይ ሓደ ነጥቢ መቐይሮ እዩ ብህይወተይ። ሕልፊ እውን ኣለዎ ኮይኑ ይስምዓኒ። ምኽንያቱ ንስኻ ሓዊ፣ ተበሪ ተስፉነ ኢኻ። ብኡ መንፅር እውን ይሪኦ ዶ ኸውን ትብል? ክሪኦ እዩ ናይ ግድን። ምኽንያቱ ኣብ ማትኣ ብሓንሳእ ነይሮም መዋእሎም። በረኸት መንግስተኣብ መቸም ሓደ ዕድለኛ ሰብኣይ እዩ። ምኽንያቱ ምስ ተበርህ ደሪፉ መበል 30 ዓመት ድማ ሕጂ ምሳይ ደሪፉ። ምስ ሕሳስ ልዲ ሓዋ ደሪፉ። ዝገርም፣ ንሱ ኸኣ ፍሉይ እዩ። በዓል ጸጋ ብጣዕሚ ዳርጋ፣ ከመይ ገይሮም ክገልጹ እየ ንበረኸት ሲ መግለጺ የብሉን። መግለጺ ዳርጋ የብሉን። ምስ ሓፍተይ ዓባይ ደሪፉስ እንደገና ምስ ሕሳስ ልደ ምሳይ ክደርፍ ከሎ ብጣዕሚ፣ ብጣዕሚ። ስለዚ በረኸት ዕድለኛ እየ ክብል እየ ዝደሊ። እሞ ናብ ተበርህ ክመልሰካ። ተበርህ ወዲ ክንደይ ዓመት ከለኻ እያ ንሜዳ ኸይዳ? ድሕሪ ክንደይ ዓመት ከ ኢኹም ተራኺብኩም? ምስ ተበርህ ኣነ ወዲ 2 ዓመት ከለኹ፣ 72 ኣነ ተወሊደ፣ ንሳ 74 እያ ንሜዳ ኸይዳ። ወዲ 2 ዓመት ከለኻ? 2 ዓመት ከለኹ እያ ንሜዳ ኸይዳ። ኣነ ኣብ ናጽነት እየ ዝፈልጣ ተበርህ። ሕጂ ኣብ ናጽነት እየ ዝፈልጣ ንተበርህ። እወ፣ ብኣካል እወ። ቅድሚኡ ኸ? ቅድሚኡ ብወረ ጥራሕ እዩ። ምኽንያቱ ሓፍትኹም ኣላትኩም ተጋዳሊት፣ ደራፊት ኣላትኩም ሓፍትኹም ትብለና ነይራ ኣዴና። እወ። ሽዑ ብዕላል ጥራሕ ኢና ንሰምዕ ነርና፣ ደርፍታታ ሽዑ ክንሰምዖ ኢና ጀሚርና ብዝያዳ። እምበር ንተበርህ ብዝያዳ ብናጽነት እየ ዝፈልጣ፣ ሽዑ እየ ኣስተማቒረያ ማለት እዩ። ከምቲ ኩሉ ሰብ ዝፈልጣ ድማ ምስቲ ማህረምታ፣ ምስቲ ተንጸርጽሮ ዝነበረት ገለ፣ ኣብዚ ናይ መጀመርያ ኣብ ደቀምሓረ እያ ገዛ ተዋሂባ ነይራ፣ ፕረዚደንት ኢሳያስ ሂብዋ። ደሓር ድማ ኣብዚ ናይ ምንችቤ ገዚኣ ነይራ። እወ። ሕጂ ትሰቲ፣ ተዕገርግር ገሊኣ ነይራ። እወ፣ ጥዕና ስለ ዘይረኸበት። ጥዕና ምስቲ ማህረምታ ስለ፣ ግን ናይ ስጋ ሓፍትና ስለ ዝኾነት ንመን ምኾኑ ብኣይና ሓሊፍና ንከታተላ ነይርና። ግን እምበር ሓንቲ ኣበርካቲ ዓቢ ኣበርክቶ ዘለዋ ንሃገር እያ። ትኽክል። ሽዑ ብ 2007 ብሓደጋ መኪና ተሰዊኣ ማለት እዩ። መጀመርያ ብዓይኒ ዝረኣኻያ ንተበርህ፣ እስከ እታ ዕለት ዘክራ፣ ኣብ ከመይ ኩነታት ነይራ? እንታይ ከ ተባሃሂልኩም? እታ መጀመርያ ዝረኣኹላ መዓልቲ፣ ኣልጋነሽ ትበሃል ሓፍታ ነይራ፣ ኣብዚ እንዳ ማርያም። ኣብኡ ሽዑኡ በዓል ኣስመሮም ሃብተማርያም ኣብኡ ረኺበዮ ማለት እዩ። ሽዑ ንመጀመርያ ርእያ ትቑነን ጸኒሓትኒ። ንእሸይ ተስፉነ ኢለ እያ ሽዑ ሓቒፋትኒ። ንእሸይ ተስፉነ ኢለ ሓቒፋትኒ። ደሓር ን90ን ክንደይን እዩ ነይሩ፣ ፌስቲቫል ነይሩ ኣብዚ ናይ ኣስመራ። እወ። ሒዛትኒ ኸይዳ፣ ዝክረ እንተኾንካ ሲልቨር ዝብላ ጃኬት ነይረን። እወ፣ እወ፣ እወ። ካምቻ እየ ገይረ ነይረ፣ ንእሸይ ተስፉነይ ደኣ ቆሪርኪ ዲኺ ኢላ ትጥምተኒ ካብ እግረይ ስጋብ ርእሰይ። ደሓር ንዓይ ላፍቲ እንዳ ቦቲክ ኢትያትኒ፣ ክንደይ እዛ ጃኬት ትብሎ፣ 120 ኣውርዳ ኢላቶ፣ 90 ቅርሺ ክወስዳ እየ። ንህዝብን ንመንግስትን ዝተሃረምኩ እየ ትብሎ። ኣጋጣሚ ፈልጣ ጸኒሑ። ግድን። ደሓን፣ ደሓን ውሰድያ ጓል ተስፉነ ኢልዋ፣ እታ ጃኬት ከዲናትኒ። ንእሸይ ተስፉነ ማሚእኩ ዶ ኢላትኒ፣ ዝከረኒ፣ እታ መጀመርያ ዝረኸብኳ ማለት እዩ። ከመይ ነይሩ ኩነታታ? ደሓን ነይሩ። ሕጂ እኮ ንሳ ክትሰቲ ከላ ብዝያዳ ክስተይ ይገብራ እምበር፣ ኣብ ኖርማል ደሓን እያ ነይራ። ደሓር እያ እንዳገደደት ምስ ትዕቤታ፣ እወ። ምስ መጸ እንዳገደደ፣ እንዳገደደ እዩ መጺዋ እምበር፣ እቲ መጀመርያ ንዓይ ኖርማል ነይራ። እዛ ዝሓተትካኒ ሕቶ፣ እወ። እታ መጀመርያ መዓልቲ ዝረኣኹላ ሽዓ ማለት እዩ። ንቡር እዩ ነይሩ እቲ ኣእምሮኣ? ንቡር ነይሩ ሽዑ። ነይሩ እንዲ እቲ ዋዓ ነይሩ እንዲ ቦትኡ፣ እወ፣ እወ። ግን ብዝያዳ ክትሰቲ ከላ እዩ ዝደፋፍኣ ነይሩ። ዋላ ኣብዚ ቤተሰብና ትኸይድ፣ ትዕገርግር ገለ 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 እያ ነይራ። እወ፣ ግን ጥዕና ስለ ዘይብላ ምስ ማህረምታ ማለት እዩ። እምበር መጀመርያ መዓልቲ ዝረኸብኩዋ ብኣ ኢና ተላሊና ማለት እዩ። እንታይ ተሰሚዑካ ሽዑ ርእይ ምስ ኣበልካያ? ተዳናፊቐ፣ ምሽ ኣለካ ሕማቕ ነገር ተሰሚዕኒ። ካልኣይ ምስ ረኣኹዋ፣ ድሕሪ 10፣ 15 ደቂቕ ከዓ እቲ ዋዓኣ ስለ ዝደፋፍኣ ዝነበረ፣ እወ። ብዝያዳ ከዓ ሽዑ ክስታይ ሕማቕ ነገር ተሰሚዕኒ ምሽ ኣለካ። ኖርማል ንቡር። ጥዕይቲ ኢና ንፈልጣ ነው። ትሰምዑ ዲኸ ነይርኩም ቁሩብ ከምኡ ጸገም ከምዚ? እወ፣ ምኽንያቱ ሓወይ ነይሩ ተጋዳላይ ኣብ ዓሰብ፣ ንሱ እዩ ተቐቢልዋ። እወ። ወዲ ሊቀ ስለ ዝነበረ ኣዛዚ ሽዑ፣ እወ። ወዲ ሊቀ ተቐቢልዎ ኮፍ መሰበላ፣ እቲ ሓወይ ተቐቢልዋ፣ ትዕጉርጉር እያ ነይራ። ነስመራ ክትመጽእ ከላ ሽዑ ጥዕና ስለ ዘይብላ ተኸታተልዋ። ኣቐዲምኩም ሰሚዕኩም ነይሩ? ኣቕዋ፣ ሰሚዕና ነይርና። ሕጂ ተዳናፊቕና ምሽ ኣለካ፣ ክልቲኡ ተፈራሪቕና። እወ፣ እወ። እምበር፣ ብኻሊእ ክገልጻ ኣይክእልን እየ ንተበርህ ማለት እዩ። ስለዚ ክሳብ ክንደይ ጸልዩካ ናይ ተበርህ ሞያ? ዳርጋ 90 ሚእታዊት ጸልዩኒ፣ ዳርጋ ብኣየ ተደፋፊአ ኣትየ። ምኽንያቱ ናይ በረኸት መንግስተኣብ ከስምዐኒ ዝኸኣለ እኮ ምስኡ ኮይና ስለ ዝደረፈት እዩ። ምስኡ ኮይና ስለ ዝደረፈት፣ እቲ ዝንባሌ ናብኡ ጥራሕ እየ ከይደ ሽዑ ኣነ። ናታ ደርፍታት ንሰምዖ፣ በዓል እዚ፣ እንታይ ኢኻ ትብሎ እዚ፣ ንገዛ ከይኣቱ ተኸልኪሉ ዝብል ደርፍታት፣ እዚ እቲ ገዛና ዓቢ ህድሞ፣ ኩሉ ንሰምዖ። ደድሓር ኣብቲ ክልቲኦም ዝደረፍዎ ሽዑ ንኣቱ፣ ናይ ክልቲኦም ድማ ንሰምዖ። ሽዑ ብኸምኡታት ተደፋፊኤ ብዝያዳ ናብ በረኸት ተጸጊዐ ከምቲ ዓንተወይ ዝበልኩኻ። እወ፣ ብናታ ምኽንያት ጌርካስ ናብ በረኸት። ትኽክል፣ ብናታ ምኽንያት ገይረ ኣትየ። ምኽንያቱ ንሳ እያ ቀንዲ ጸሊኣትና እያ። ደሓር ምስ ኣተኽዎ ናብ በረኸት ኣብኡ ከለኹ ዘንቢለ ማለት እዩ። ንሳ ኸ ቁሩብ ኣስተውዒላትልካ ዶ፣ ኣርኪባትልካ ድያ እዚ ስምዒት እዚ ወይ ዝንባሌ እዚ ከም ዘሎካ ሪኣትካ ዶ? ሪኣትኒ፣ ደርፊ ሰርሐልኩ ኣለኹ ገለ ኢለያ። ኦ፣ ንፉዕ፣ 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 ኣጆኻ፣ ኣጆኻ ኢላትኒ። እወ። ደሓር ንሳ ኣየርከበትን ሞይታ ማለት እዩ። ነብሶም ኣምሓሮም፣ እወ፣ ተሰዊኣ። ነብሶም ኣምሓሮ መምህር ኣስረስ ተሰማ እታ ግጥሚ ኣርእየዮም። ኣብ ዳንኤል ፋስት ፉድ ኮፍ ኢልና። ልበይ እዩ ማህደር እያ ትብል 2008 እያ ዘርጊሓታ ካሴት። መምህር ኣስረስ ተሰማ ምስ ረኣይዋ ንፉዕ ዝወደይ ኢሎምኒ። ንስኻ ናይ ስጋ ሓዋ ኢኻ፣ ከምዚ ክትገብር ናይ ግድን እዩ። ኣነ ግን ዝወደይ ኣይትሓዘለይ፣ እዛ ናይ ሕጂ ተበርህ ኣይፈልጣን ኢሎምኒ። እታ ናይ ቀደም ተበርህ እየ ኣነ ዝፈልጣ። እዛ ናይ ሕጂ ተበርህ በዚ ክሪኣ ከለኹ በዚ እየ ዝሃድም። ንስኻ ግን ጽቡቕ ጌርካ ሰላም በለኒ ኢሎምኒ። መምህር ኣስረስ ሰላም ተባሂልና ኸይድና ማለት እዩ። ጽቡቕ። ደርፍታታ ከመይ ተስተማቕሮ እያሱ? ደርፍታታ ከምቲ ኩሉ ሰብ ዘስተማቕሮ እየ ዘስተማቕሮ። ማለት ሲ፣ እንታይ እሞ ንተበርህ ሲ በዓል መምህር ኣስረስ ተሰማ እዮም ሰሪሖማ። ኩሉ ነገር ክገልጽዋን ዝፈልጥዋ ንሳቶም እዮም። በዓል ኣስመሮም ሃብተማርያም፣ በዓል በረኸት፣ እዞም ማትኣ ዝነብሩ እዮም ክገልጽዋ ዝኽእሉ እምበር፣ ኣነ ክገልጻ ኣይክእልን እየ ንተበርህ። ሕጂ ከማን መደብ ኣለኒ ሓንቲ ደርፊ ካብ ናታ ገምጢለ ንኽሰርሕ። ሎሚ ከምዚ ንሪኦ ዘሎና ተመናጠል፣ ዘመን ተመናጠል ኢኻ ክትብሎ ትኽእል። ዝኾነ ሰብ ኣልዒሉ ዘይናቱ ደርፊ ክደርፍ፣ ጓል ኣንስተይቲ ዝደረፈቶ ወዲ ተባዕታይ፣ ወዲ ተባዕታይ ዝደረፎ ጓል ኣንስተይቲ፣ ብሓቂ ነቶም ገዳይም ደረፍቲ፣ ክኢላታት እነድንቖም ደረፍቲ፣ ናቶም ኣስማት እናሃሰሰ፣ በዞም ሕጂ መጺኦም ዘለዉ እናተፈልጠ ዝኸይድ ዘሎ ደርፍታት ብዙሕ እዩ። ኣብዚ እንታይ ትገብሮ ጻዕሪ ኣሎ? ናይ ተበርህ ተስፉነይ ደርፊ ተዓቂቡ ከም ዘለዎ ንኽነብር፣ ንኽሰጋገር። እዚ ክትብሎ ጸናሕካ ኢናስ ጽቡቕ ሕቶ እንድዩ። ኣነ እንታይ እየ ዝብል ከም ሓዋ፣ እቲ ደርፍታት ከም ዘለዎ ተዓቂቡ ኮፍ ክብል ኣለዎ። ምኽንያቱ ሸሽ ዝብል ድምጺ የብሉን፣ ንጹር እዩ ዘሎ። ከም ዝበልካዮ እዋን ተመናጣል ስለ ዝኾነ፣ ዝኾነ ሰብ ከመሓሸሉ ክደግሞ የብሉን። ባህላዊ ጉዳያት ህግደፍ ድዩ፣ ማሕበር ሙዚቀኛታት ድዩ፣ እዚኢታት ተረዲኦም ከም ዘለዉ ክዕቀብ ክኽእል ኣለዎ እየ ዝብል ኣነ። ናይ ተበርህ ጥራሕ ዘይኮነ፣ ናይ ብምሉኦም ገዳይም ሃገርና ደረፍቲ ደርፍታቶም ከም ዘለዉ ክዕቀብ ክኽእል ኣለዎ። ክሪኤን ደልየ ክወናጀራ ብጥዑም ቃነን እንዳዘመራ፣ ሕጸ መስዋሪ በዓል ጉራምራ ናፌክናኒ ቶሎ በረራ። ኣዕዋፍ ክራማት ቀደም ገሻ ተመሊሸን ዶ ኩለን ብሓፈሻ ተቓያይሩ ንፋስ ዓለማት ሓጋይ ሓሪኾ ኣትዮ ክራማት ኣኸዛ ኮይኑ በርቂ ነጎዳ ተመሊሰን ዶ ርሑቕ ዝኸዳ። ብሓቂ ጽቡቕ። ሳይንስ እኳ ሰሚዐ ነይረ ብዕላል ዕላል መጺኡ ወረ ታይ ደኣ ኮይነን ድንጉየነና ፍርፍር ዘይብላ ብትግድና። እኹኹ፣ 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 እኹኹ። ተቓያይሮም ንፋስ ዓለማት፣ ተቓያይሮም ንፋስ ዓለማት፣ ሓጋይ ሓሊፉ ኣትዮ ክራማት፣ ኣኸዛ ኮይኑ በርቂ ነጎዳ ተመሊሰን ዶ ርሑቕ ዝኸዳ፣ ርሑቕ ዝኸዳ። ጽቡቕ፣ ብሓቂ እያሱ፣ ዘገርም እዩ። ሓንቲ ካብ ተፈተውቲ ደርፍታት ናይ በረኸት እያ። ኣብ እዋና ኣምጺእካያ ኣለኻ። ኣዕዋፍ ክራማት፣ ሕጂ እኳ ናብ ሓጋይ ገጽና ኢና፣ ናብ ቀውዒ ገጽና ኢና። ደርፍታት ናይ በሃር ድምጻዊ በረኸት መንግስተኣብ ክትደግሞ ከለኻ የጸግመካ ዶ? እስኪ ግለጸልና፣ ክሳዕ ክንደይ እዩ? ይቐለካ ዶ? ይኸብደካ ዶ? ከመይ ትረኽቦ መጀመርያ? ይቐለኒ እዩ ንዓይ፣ ምኽንያቱ ካብቲ ዘለዎ ንላዕሊ ኣጸቢቐ ክደርፎ እየ ዝደሊ። ምኽንያቱ በረኸት መንግስተኣብ ሕጂ ኣብ ሰማንያታት ረጊጹ ዘሎ ሰብኣይ እዩ። ሕጂ ላይፍ ክደርፍ ኣይክእልን እዩ፣ ምናልባት ንዓይ ከም ዝርደአኒ ማለት እዩ። ኣነ ግን ልዕሊ እቲ ደርፊ ናቱ ኣጸቢቐ ክደርፎ እየ ዝደሊ። ይቐለኒ እዩ፣ ደስ እንዳበለኒ እየ ዝደርፎ ናይ በረኸት መንግስተኣብ ደርፊ። ካ ኮለና ኣርእኻና ኣለኻ ብግብሪ። ናይ በረኸት መንግስተኣብ ድምጺ ከተምጽኦ ከለኻ ወይ ንዕኡ ክጥዕም ኣለኒ ኢልካ ዲኻ ትደርፍ ወይስ ናትካ እውን ስታይል ኣለካ? ስታይል ኣለኒ እንድዩ። ናትካ ቅዲ ኣለካ? ናተይ ቅዲ ኣለኒ። ናብ በረኸት ክኣቱ ከለኹ ግን ልክዕ ንበረኸት እየ ዝመስል። ኣሃ። ስለዚ ብኮነ ኢልካ ኢኻ ናይ በረኸት መንግስተኣብ እናሓሰብካ ኢኻ ትደርፍ ማለት እዩ። በቃ፣ ማለት እቲ ኔቸር ሕጂ ወዲ ትኹል ዋላ ክደርፍ ከለኹ ልክዕ ወዲ ትኹል እየ ዝመስል። በረኸት ክደርፍ ከለኹ በረኸት እመስል። ወዲ ገብሩ ክደርፍ ከለኹ ወዲ ገብሩ እየ ዝመስል። እስከ እያሱ ኸዓ ክንሰምዖ ሕጂ። እያሱ ክትመስል ከለኻ ኸ ናትካ ሓንቲ እስከ ኣስምዓና። ንመን እዩ ክኸሶ ዝማደወ ልበይ ዕብዳን ዘናወጾ ተጨነቐ እምሮይ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዕብዳን ዘናወጾ ተጨነቐ እምሮይ። ናይ ሌላና ዓለት ረጊመ ስቕ ብኣፍ ኩዱ እንደመሓሸ ጸላም ተተዃሒልኪ ደገ ደገ ልበይ የህሚልክዮ ገደል ኣተ። እዚ ኸዓ ኢየሱስ ፋኑ ይመስል። ልክዕ። ትፍልልይ ርኢና። ንወዲ ትኹሉን ኢልካኒ ነርካ መሰለኒ። እስከ ናይ ወዲ ትኹል እስከ ክንሰምዖ። ኣቲ ሚዘር የሚዘር ኪዲ በሊ፣ ኪዲ በሊ፣ ኪዲ ደሓን ወዓሊ። ኣቲ ሚዘር የሚዘር ኪዲ በሊ፣ ኪዲ በሊ፣ ኪዲ ደሓን ወዓሊ። ፍቕረይ እምበር ቆላታት ወሪዳ በዲለያ ዓዶ ባኣ ኸይዳ። ዘበት ኢላ ተለሚና ብሰብ ጀሚራቶ ናብራ ሃገረ ሰብ። ዘበት ኢላ ተለሚና ብሰብ ጀሚራቶ ወይ ናብራ ሃገረ ሰብ። እዚ ወዲ ትኹል እዩ ማለት እዩ። ኣዎ፣ ትኹል እዩ። ምስ ወዲ ትኹል ከ ርክብ ኣለኩም ዶ? ጽቡቕ ርክብ ኣለና ከም ሰብ። ንኽዓቢ ይደፋፍአኒ፣ ኣጆኻ እዩ ዝብለኒ ወዲ ትኹል። ዳርጋ ጽቡቕ ርክብ እዩ ዘለና። ናባኻ ኸኣ ክምለስ፣ ክንደይ ዝኸውን ደርፍታት ኣለካ? ኣነ ክልተ ካሴት ኣለኒ ናተይ፣ ዳርጋ 20 ደርፍታት ክኸውን እዩ። 10 እንድየን ዝሕዛተን። ኣብ ዘበነ ሲዲ፣ ዘበነ ካሴት ኢና ነርና ንሕና። እወ፣ እወ። ብድሕሪኡ ግን እንተ ስለምንታይ ዘይቀጸልካ? ብድሕሪኡ ከምዚ ትሪኦ ዘለኻ፣ ዋላ እቲ ዘውጻናዮ ስራሕ እውን ክነእትዎ ይንኽእልን ኢና። ዋላ ሓንቲ ክሊፕ ሰሪሕና እውን ክነእትዎ ይንኽእልን ኢና። እቲ እዋን እቲ እዋን ሕማቕ ስለ ዘሎ ማለት እዩ። ናይ ወጻኢታት ድዩ? እንታይ እዩ እቲ ጸገም ሕጂ? ጸገም ደኣ ከም ዝብለካ ዘለኹ ሲ፣ እንተ ደኣ ሰሪሕኻስ ኢንካም ክትረክብ ክትክእል ኣለካ። ኣውጺኻ ክትእቱ ክትክእል ኣለካ። እወ። ኣውጺና ግን ኣይንእቱን ኢና። እዚ ምዕባለ ዘምጾ እዩ እዚ። ትኽክል። ፍላሽ ወዲ ፍላሽ። ፍላሽ። ሓንቲ እንተ ደኣ ኣውጺኻ እስኻ እወ። ፋሕፋሕ ክትብል ክትዝርግሓ። እዞም ናይ ዩቲዩብ ከኣ ከምዚ ትሪኦም እዮም። እወ። ዳርጋ ተመናጠል እንዲ ዘሎ። ሕጂ ከምኡ ስለ ዝኾነ ብኸምኡ እየ ሕጂ ኣነ ዝሒለ ዘለኹ ኣብቲ ስራሕ። ኣሃ። ደው ኢልካ ኣለኻ? ደው ኢለ ዘይኮንኩ፣ ከራርየ ምሳይ ኣላ። ኩሉ ግዜ መስመር እየ ዘለኹ። ኣሃ። ዋላ ኣብታ ስራሕ ዝሰርሐላ እወ። ከራርየ ምሳይ ኣላ። ኣሃ። ስለዚ 20 ዝኸውን ደርፍታት ናትካ ኣለካ? ናተይ ደርፍታት ኣለኒ። ሓንቲ ድማ ናይ ጋዕዳ ኣነ ኣንጎሶም ተስፋይ ሳዋ ሽኮር ኮይና ዝደረፍናያ እወ። ራሄል ቤላ ትብል ድማ ኣላትኒ ማለት እዩ ምስኦም። እስከ፣ ትሕዝቶ ደርፍታትካ ኣብ ምንታይ ዘተኩር እዩ? ኣብ ፍቕሪ ዘተኮረ እዩ። እታ ሓንቲ ኣርእስቲ ናይታ ካሴት ልበይ ማህደራ እያ ትብል። ንተበርህ ዝሰራሕኩላ እያ። እታ 2008 ዝዘርጋሕክዋ። እታ 2014 ዝዘርጋሕክዋ ድማ ገላቢ ኣምበላይ ትብል እያ። እታ ገላቢ ኣምበላይ ንበረኽቲ መንግስተኣብ ዝደረፍኩሉ ደርፊ እያ። እስከ ክልቲኤን ሕጽር ሕጽር ኣቢልና ክንሰምዐን። ብናይ ተበርህ ክንጀምር። ግን ደሓን ክፍትን እስከ ዮናስ። ክቡር ዑንቂ እዩ ፍቕርኻ፣ ልበይ መኽደሩ ንኸይኻስ ዝኽራ፣ ሕሉባ ንጹፋ ንእንኮ ባንዲራ፣ ተስፋ ዝቓላታ ጽንዓት ምስክራ፣ ታቐላሲት ብርሃን ርሑቕ ዓዲ ጌሻ፣ ርሑቕ ዓዲ ጌሻ ሓፍተየ ናብ ብጾታ ጌሻ። ከምዚኣ ትብል። ናይ ተበርህ እያ እዚኣ። እዚኣ ኣሃ። ኣብ 2008 ልበይ ማህደራ ትብል ካሴት እየ ዘርጋሕኽዋ እያ። እታ ብ2014 ገላ ብንበላይ ኢለ ዝሃብክዋ ኣርእስቲ ድማ ንበረኸት መንግስተኣብ እየ ደሪፈሉ። ኣራይ፣ እስከ ንስኻ ቁሩብ። ንስኻ ንእሽተይ ትንክፍ ከብለልካ። በዓል ሽራራ ጋዕሶ ጉታናይ፣ ሃራ ሙዚቃ ገላብን በላይ፣ ተማላኣኒ ምሳኻ፣ ተማላኣኒ ንኺንዓናይ፣ ተማላኣኒ ምሳኻ ንኺንዓናይ። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቃናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲዕኻ ዘይትነጽብ ባሕሪ። ሕራይ፣ ተበርህ ተስፉነይ ብድሕሪያ ኢኻ ደሪፍካያ። በረኸት መንግስተኣብ ከ ነዛ ደርፊ እዚኣ ምስ ሰምዐ እንታይ በለካ? ብጣዕሚ ተሓጒሱ፣ ተሓጒሱ፣ ዳርጋ ሓጎሱ ወሰን የብሉን። ቴድሮስ ሓጎስ እዩ ዜማ ሰሪሕዋ። እዋ። ሚካኤል ነጋሲ ጎጀ እዩ። እዚኣቶም ሕጂ ብትምክሕቲ ኣጆኻ ጥራሕ ዋላ ከምቲ ናቱ ስታይል ኣካይዳ ጌና ክንሰርሓ ኢና ኢሉ ቴድሮስ ሓጎስ እሩሩ እዋ። ንሱ እዩ ሰሪሕዋ እታ ደርፊ። እታ ግጥሚ ኸይድና ርኢናዮ ንበረኸት ተሓጒሱ። ሕጂ ኸማን ኣብዚ ቀረባ ግዜ ኣብ ስእሊ ስኢልናዮ ኣለና። ምናልባት ኣብ ቴሌቪዥን ገለ ክሊፕ ሰሪሕናያ ኣለና። እወ። ንዕኡ ብህይወት ከሎሲ ከርእዮ ክኽእል ኣለኒ። ምስ ሞተ ናት እዩ ንሰብ። ስለምንታይ ምስ ሞተ ክሳይ ንገብር? ብህይወት ከሎ ከርእዮ ኢለ ኣነ ሕጂ ተሓጒሱ እዩ ሽራርኡ ገይሩ እዩ ስዕስዕ። ኣነ ክደርፈሉ ከለኹ። ብህይወት ከሎ ክሕጎስ ኣለዎ። ብኸምኡ ኢና ድማ ተቐላጢፍና ኣብዛ ናይ እምባደርሆ፣ ኣብታ መናፈሻ ኣብኣ ስኢልናያ ኣለና ማለት እዩ። እዛ ጠቐስካያ ቀላል ነገር ኣይኮነትን። ሰብ ብህይወት ከሎ ቁም ነገሩ፣ ሞይኡ፣ ኣበርክትኡ፣ ብልጭኡ ክትነግሮ ከለኻ መሊሱ እዩ ነቲ ብልጭኡ፣ ነቲ ናቱ ዘለልዮ ክሕይሎ ዝኽእል። ምስ ሓለፈ እኮ ሓሊፉ እዩ። እዚ ጽቡቕ መዘኻኸሪ ጌርካልና ኣለኻ። ብናቱ ቅዲ ኢኻ ደሪፍካያ ዘለኻ እዚኣ። ቅዲ ጌርና፣ ኣነ፣ ቴድሮስ ሓጎስ፣ ሚካኤል ነጋሲ ጎጆ ኮፍ ኢልና ዲስካስ ጌርና ኢና ሰሪሕናያ። ወዲ ክፍለ የሱስ ኦርጋን ኩሉ ሰሪሕዎ፣ እንዳ ተስፊት ስቱድዮ ኢና። ልክዕ ከም ናቱ ኣካይዳ ጌርና ኢና ሰሪሕናያ። ግጥሚ፣ ዜማ ከመይ እስከ 20 ኣለኒ ኢልካኒ ኣለኻ። ግጥምታት ባዕልኻ ክትገብሮ ኣሎ ድዩ? ዳርጋ ሓንቲ ድየ ክልተ እምበር ዳርጋ መብዛሕትኡ ናይ ሰበይቲ ግጥምን ዜማን። ኣነ ግጥምን ዜማን ናይ ሰብ ድምጻዊ ኢኻ ንስኻ? ኣነ ድምጻዊ ጥራሕ። እሱ እውን ሓደ ብልጫ እዩ። ዝተዋህበኒ ስራሕ ብጽፈት እየ ዘቕርብ። ብድምጸይ ጥራሕ። ጽቡቕ ኣለኻ። እዚ ከም ብልጫ ዘይውሰደሉ ኣጋጣሚታት ኣሎ። እንተኾነ ግን ብልጫ እዩ። ድምጻዊ ጥራይ ኮይኑ፣ ገጣሚ ጥራይ ኮይኑ፣ እቲ ዜማ ዘውጽእ ናይ ሰለስቲኦም ውህደት ዓብዪ ስራሕ ክስራሕ፣ እዞም ንሪኦም ዓበይቲ ደረፍቲ ተባሂሎም ዝፍለጡ ገሊኦም ድምጻውያን ጥራይ እዮም፣ ገሊኦም እውን ገጠምቲ ጥራይ እዮም፣ ገሊኦም ከኣ ዜማ ዘውጽኡ። ስለዚ እዚ እውን ሓደ ብልጫ እዩ ማለት እየ። እቲ ድምጻዊ ምዃን ከም ዝሰምዖ ዘለኹ እዚ ድምጽኻ ከም ድላይካ ኢኻ ትቀያይሮ። እወ፣ ትኽክል። እሞ ናብ ናይ ጋዕዳ ክንሰግር። እስከ ብዛዕባ እዚ ኸ መኣስ ኢኻ ጀሚርካዮ? እንታይ ግብረ መልሲ ትረኽበሉ? ክሳዕ ክንደይ ክትነጥፈሉ ኣለኻ? ናይ ጋዕዳ ዳርጋ ብንእሸይ ከለኹ ኣነ ብሓድሽ ዓዲ እየ ተወሊደ ዓብየ። ራይ፣ እስከ ጋዕዳ ክበሃል ከሎ ምናልባት እንታይ እዚ ቃል ዝብሉ እውን ኣይሰኣኑን እዮም። እቲ ጋዕዳ ማለት ሕጂ ቃል ብቃሉ ኮፍ ኢልካ ትሰምዖ ማለት እዩ። ሰብ ኮፍ ኢሉ ራብሻ ዘይብሉ፣ ሳዕስዒት ዘይብሉ ኮፍ ኢልካ ብክራር ጌርካ ኢኻ ተስምዖ። ንሳ እያ እታ ናይ ጋዕዳ ትበሃል። እናስተማቐሮ ነቲ ደርፊ፣ ንስኻ ካብ መንጎኡ ኮይንካ። ትኽክል። ንሳ እያ ሕጂ እታ ናይ ጋዕዳ ትበሃል። ንዝኾነ ሰብ ብሩህ ክትኮነሉ ሰብ ኮፍ ብል ክራር ጌርካ ትስምዖ። የስተማቕር፣ ዓሽ ይብለካ። ትኽክል። ንሳ እያ እታ ናይ ጋዕዳ ትበሃል ቃል ብቓላ። ሕጂ ኣነ ከም ዝበልኩኻ ኣብ ሓድሽ ዓዲ እየ ተወሊደ ዓብየ። ኣብቲ ግዜ እቲ ፌሙዛት ደረፍቲ ዝነበሩ በዓል ኣብርሃም ባይረ ወዲ ባይረ እዮም። ንዕኦም እንዳረኣና ኢና ዓቢና። ንዕኦም ናታቶም ደርፍታት እንዳደገምና። ደሓር እቲ ሓሳብ ሓጎስ እዚ ንነ እዩ ኣበጊስዎ እምበር፣ እቲ ቀንዲ ደርፍታት ሕጂ ዋላ ወዲ ባይረ ዝደርፎ ዝነበረ ናይ ግርማይ ኮረሪ እዩ። ነብሱ ምሓሮ ዳርጋ ሰለስተ ኣርባዕተ ወርሒ ገይሩ ካብ ዝመውት ግርማይ ኮረሪ። ናቱ እዩ ነይሩ እቲ ደርፍታት። ንሳቶም ሕጂ ኣብ ብጣውላ እዮም ዝሃርሙ ነይሮም ብመንቀርቀር። በዓል እዚ መዘከርታ ዘይትወሊ ፈበን እዩ ዝብላ ነይሩ፣ ነዛ ኣደ ደቁ ዘላ ሕጂ። ንግርማይ ኮረሪ። ባዕሉ እዩ ዘዕልለና፣ ግርማይ ኮረሪ ምማቱ። ብዙሕ መዓስ ዓሪፉ ግን? ሕጂ ዳርጋ ኣርባዓተ ሓሙሽተ ወርሒ ገይሩ ኣሎ ካብ ዝዓርፍ። እወ፣ ሕጂ ኩሉ እቲ ደርፍታት ናይ በዓል ግርማይ ኮረር እዩ። በዓል ተኸስተ ጫንጮ ዝበሃሉ ነይሮም ኣብ ገዛ ታኒካ ዝሃርሞ ብኸምኡ። ብዙሓት ነይሮም ኣብቲ ግዜ እቲ። ደሓር እዮም በዓል ወዲ ባይረ ክራር ሃረምቲ ኮይኖም በሎ ኮይኖም ወፂኦም ናታቶም ደርፊ እንዳደረፉ። ንሕና ከዓ ናቶም እንዳረኣና ኢና ደጊምና። በዓል ዛፍ ጸልዋ ሓዲርና ኣብቲ እንዳ ሰራው ዝበሃል እንዳ ሰዋ፣ በዓል እዚ ፍረወይኒ ኣይትኹኒ ዘዋር ዓይኒ ዝብል ብኣካል እየ ንወዲ ባይረ ሕጂ ኣነ ርእየዮ። እታ ደርፊ ሕጂ ኣነ ክደርፋ ተቐዳዲመ፣ ምኽንያቱ ኤግዛክትሊ እየ ዝሪኦ ዘለኹ። ንሓጎስ ከማን እየ ደሪፈ እየ ማለት እዩ። እስከ ተዋናወነና ኣለኻ። ኣይትቕንእን ዲኺ መሓዙትኪ ርኢኺ፣ መምስ ፍቕርህን ክዝራ ንስኽኒ በይንኺ፣ ወይስ መሕለፊ ግዜ ንኻልእ ኣፍቂርኪ ተመለሲ ፍቕረይ፣ ፍቕርና ዘክሪ፣ ኣብ ዓለም የለን ዘይሓርቕ ዘይኩሪ። ወቓሕ ወቓሕ ኢልክኒ ወይ ኣነ ኣበይ ይኹን ዝፈልጠኪ፣ ወቓሕ ወቓሕ ኢልክኒ ኣበይ ይኹን ዝፈልጠኪ፣ የዒንተይ ፈዚዙ ክጥምት ንዓኺ ፍረወይኒ፣ ኣይ ፍረወይኒ ኣይትኹኒ ዘወር ዓይኒ። ከምዚ እንዳበሉ እዮም። ብሓቂ ንፉዕ ድምፃዊ ኢኻ። ኣነ ክሳዕ ክንድዚ እውን መስለኒ ነበረን ሓቂ ዘረባ። እዚ ናይ ቀደም ደርፍታት እቲ ቅዲ ኣተሃራርማ ናይ ክራር በሎ፣ እሞ ኸዓ ኣብቲ ከምዚ ሎሚ ምዕቡል ዘይኮነ እዋን እዩ። እንታይ እዩ ምስጢሩ ትብል? ዋላ እቲ ቅዲ ኣተሃራርማ ናይ ክራር፣ ዋላ እቲ ደርፊ፣ ዋላ እቲ ድምፂ ንባዕሉ፣ እቲ ባህርያዊ ድምፂ፣ ንላዕሊ ደይብካ ጸኒሕካ ሕጂ። እንደገና፣ እወ፣ እዚ እኮ ብትምህርቲ ዝረኸብዎ ኣይኮነን። እወ። እንታይ ምዕቡላት እዮም ነይሮም ኣብቲ ግዜ። እቶም ሰባት ኣዝዮም ምዕቡላት እዮም ነይሮም። ዝገርም እዩ። እሞ ኸዓ ትምህርቲ ዘይተማሃሩ እዮም። የለን፣ ትምህርቲ ዝበሃል ነገር የለን። ካብቲ ዝሰምዕዎ ዝነበሩ ዶ ኾን ይኸውን? ምናልባት ካብ በዓል ግርማይ ኮረር ዝሰምዕዎ፣ ምኽንያቱ በዓል ግርማይ ኮረር ክደርፉ ከለዉ ላዕሊ ጸኒሖም ታሕቲ እዮም ዝወርዱ። ብመንቀርቀር ኣብ ጣውላ እንዳሃረሙ እዮም ዝደርፉ ነይሮም። እሱ እኮ እዩ ዝገርም፣ መሳርሒታት። በዓል ወዲ ባይረ እውን እኮ ናታቶም ጽልዋ ሓዲርዎም እዮም ኣብ ክራር ኣትዮም ሽዑ። ኣነ ዘከረኒ ወዲ ባይረ ሽዑ ኣብቲ ግዜ እቲ ፌሙ ዝነበረሉ፣ ኪሮስ ኣለማዮ፣ ንዋይ ደበበ፣ ጻ ዮሃንስ መጺኦም ከርእዩ። ኣብ እንዳ ጫሕማ ዝበሃል እንዳ ስዋ ክሰትዩ እዮም መጺኦም። ሽዑ ንወዲ ባይረ ረኺቦሞ። ይዝከረኒ ብ600 ቅርሺ ንዓዲግራት ሰዲድዎ ጓይላ ንክጻወት። ምኽንያቱ ፌመስ እዩ ነይሩ ኣብቲ ግዜ እቲ ወዲ ባይረ። ሕጂ ናይ በዓል ግርማይ ኮረሪ ጽልዋታት ስለ ዝሓደሮ እዩ ወዲ ባይረ ብክራር ሽዑ ኣትዩ። ሽዑ ንሳቶም ከ ካበይ እዮም፣ ጽልዋ ካበይ ረኺቦም? ኣይደን፣ ከምዚ ክትብሎም ኣይትኽእልን። መጽናዕቲ ዘድልዮ እዩ። ዘድልዮ ጉዳይ እዩ። እዚታት ከምዚ ትብሎ ዘለኻ መጽናዕቲ ዘድልዮ ጉዳይ እዩ እምበር፣ ክሳቶም ከ ካብ መን እዮም ክትብል ማለት እንድዒ። ከምዚ ትብሎ ዘለኻ መጽናዕቲ ከድልየና እዩ ማለት እዩ። ጥቕስ ኣቢልካ ዝሓለፍካያ ኣላ፣ ኣብ ዝሓለፈ መበል 30 ዓመት በዓል ናጽነት ምስ ድምፃዊ በረኸት መንግስተኣብ ዘቕረብኩማ ደርፊ ኣላ፣ ብምኽንያት በዓል ናጽነት ማለት እዩ። እስከ እዚኣ ብኸመይ ኢኹም ሓሲብኩማ? ከምዚ ማለት ሲ በረኸት ዳርጋ ዓብዪ እንዲ ሕጂ። ኣብ ሽዑ እውን ወረቐት እናረኣየ እዩ ዘጽንዕ ነይሩ፣ ዝደርፍ ነይሩ። ሕጂ ባርኖባስ እዩ እቲ ሓሳብ ኣምጺእዋ። ምስኡ ኮይነ ክደርፍ ክድግፎ ምእንታን ተባሂሉ፣ ንሱ ክልተ ማይ ቤት ክደርፍ ከሎ፣ ኣነ ከዓ ክልተ ማይ ቤት ክደርፍ። ከምኡ እዩ እቲ ስምምዕ። እቲ ሓሳብ ብመን መጺኡ ማለት እዩ? ባርኖባስ እዩ መጺኡ። ባርኖባስ ንሳቶም ስለ ዘካይድዎ ዝነበሩ፣ በዓል ባርኖባስ መጺኡ፣ ከምቲ ኩሉ ሰብ ዝረኣየ ድማ፣ ደሓ ዳርጋ ጽቡቕ ኢና ተዓዊትና ትደርፊ። እቲ ግጥሙ፣ እቲ ዜማ? ኩሉ ናቱ እንድዩ። ናይ በረኸት መንግስተኣብ እዩ። እዛ ይከኣለሎ ዘይሕለሎ እኮ እያ ትብል። ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እያ ትብል እታ ደርፊ። እስከ ንስኻ ከ እንታይ ኢልካ ትቕበሎ? ኣዋልድ ኣለዋ። እቲ ናቱ ቅዲ ዲኻ? ብናቱ ቅዲ፣ ካብ ናቱ ክወፅእ ኣይክእልን እየ። ምኽንያቱ ምስኡ እንዳደረፍኩ ካብ ናቱ ክወፅእ ኣይክእልን እየ። እስከ ናይ ክልቴኹም እስከ ምጻዮ። ንሱ ሕጂ እንታይ እዩ ዝብል? ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እዩ ዝብል ንሱ። ኣነ ሽዑ ተቐብል ኣቢለ፣ ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ፣ በዓል ግርማ ወትር ናይ ቀደማ ሰራሕ ቅያን እንዳደጋገመ፣ ተቐባሊ ሕድሪ ዝናር ዕጥቂ ዋርሳይ እወ ዋርሳይ ናይ ብሓቂ ከመይ ነይሩ ህጁም ረፋድ ቀትሪ። በረኸት ተካኢኡ ወሊዱ ማለት እኮ እዩ። ብርግጽ እውን እኮ ኣብዚ ናይ ሽንግርዋ ብህይወትና ከለና ተካእቲ ረኺብና እኮ ኢሉ። ምኽንያቱ ደርፊ ናይ ወዲ ዛግር እዩ ተዋሂብኒ። እወ። ሳዕስዒት ግን ናይ በረኸት እዩ ገይረዮ። ሽዑ ዋላ ሳዕስዒቱ እውን እወ፣ ሽዑ ትልሂቱ። እወ፣ ደሓር ወዲ ፈራዳይ፣ እዋ፣ ደርፊ ናይ ወዲ ዛግር፣ ሳዕስዒት ናይ በረኸት ከመይ ኢሉ ምስ ሓተቶ ንበረኸት፣ ዋ፣ ኣነስ ገሪምኒ እንድዩ፣ ኣነ ድየ ወይስ ንሱ እንድየ ክብል ጸኒሐ። ስለዚ ብህይወትና ከለና ተካእቲ ብምርካብና ካብዚ ዝዓቢ ጸጋ የለን ኢሉ። ብርግጽ። እንታይ ግብረ መልሲ ረኺብኩምላ እዚኣ? ክልቴኹም እናተቐባበልኩም ብሓቂ መሳጢት እንድያ ነይራ። እስከ ብኻልእ ከ እንታይ ግብረ መልሲ ረኺብኩምላ? ጽቡቕ ነይሩ ጥራሕ እዮም ዝብሉኻ። ብጣዕሚ ጽቡቕ ነይሩ። መበል 30 ዓመት ብምዃኑ ንሱ ምስ ዕብየቱ ንስኻ ኣብቲ ንእስ ዝበልካ ደረጃ ስለ ዝኾንካ ዳርጋ ኣውሪስካ እዩ። እታ ናይ መወዳእታ ሰዓትሲ ኣውሪስካ እዩ ዝብል ግብረ መልሲ እዩ መጺእና ካብ ሰባት። በረኸት መንግስተኣብ ኩልና ከም ንፈልጦ ሓደ ካብቶም ቀዳሞት ብቕድሚት እውን ዝስራዕ እሞ ኸዓ ጌና ሕጂ እውን ከይተሓለለ ድምፁ ከይጎደመ ዝቕጽል ዘሎ ሓቦኛ ድምፃዊ እዩ። ምስኡ ኾይንካ ክትደርፍ እንታይ ስምዒት ይህበካ ንዓኻ? ሓበን ይስምዐኒ፣ ክብረት ይስምዐኒ። ካሊእ ዘረባ ዝበሃል ነገር የለን። ይሕጎስ። ደስ ኢልኒ፣ ከራባታይ ገይረ ምስኡ ክደርፍ ከለኹ ብጣዕሚ እዩ ደስ ዝብለኒ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ምክንያቱ ምስ በዓል በረኸት ክትደርፍ ቀሊል ነገር ኣይኮነን። እወ፣ ስለዚ እዚ ዕድል እዚ ብምርካበይ እውን ዕድለኛ እየ። ቀጻሊ ምስኡ ርክብ ኣሎካ፣ ጥቡቕ ምትእስሳር ኣለኩም። ከመይ ትግምግሞ በረኸት መንግስተኣብ ሕጂ ኣብ ፍሉይነት ናይ በረኸት፣ በረኸት ማለት መቸም ብኣይ ኣገላልጻ ኤሪትራ ማለት እዩ። ምክንያቱ በረኸት ስጋብ እዛ ሰዓት እዚኣ እውን ሕጂ ዝደርፍ እዩ ዘሎ። ኣብ ወራራት ዝደርፎ ደርፍታት ሰሚዕካዮ ኢኻ። ስቲል ስጋብ ሕጂ ከይተሓለለ ዝሰርሕ ዘሎ ደራፋይ እዩ። ኣብ ስቱድዮ ትኸይድ ክራር ክሃርም ይጸንሐካ። ኣብዚ ዕድመ እዚ ኸዓ ሕጂ ተረዳእ። ስለዚ በረኸት መንግስተኣብ ካብቶም ዘይሕለሉ፣ ካብቶም ንንየተሎምን ብህይወት ካብ ዘለውን ሓደ ኣርቲስት፣ ዓቢ ኣርቲስት እዩ በረኸት መንግስተኣብ። ዳርጋ ኩሎም ከይዶም እዮም፣ ዳርጋ ንሱ እዩ ተሪፍና ዘሎ ሕጂ። ትማሊ ትማሊ ከማን እቲ በሃር ድምፃዊ ተኽለንኪኤል ገብሩ ከማን ከይዱ። ሕጂ ሲ በረኸት ስለ ዘሎ፣ ሕጂ በረኸት ከዓ ቅርሲ ሃገር፣ ዘይፅዓድ፣ ሓቦኛ ዝኾነ ሰብ እዩ በረኸት መንግስተኣብ። ኣብ ገዝኡ እውን እንተኸይድካ ኣብቲ ስቱድዮ ክራር ክሃርም ገልጠምጠም ክብል ጥራሕ እዩ ዝጸንሐካ። ብዛዕባ ቁሩብ ኩነታት ናይ ስድራ ከዓ ክንመጽእ፣ ምናልባት ፍቓደኛ እንተኾንካ ኣብቲ ዕላል። ደሓን ጸገም የለን። ጽቡቕ። ኣቦይ ዳርጋ ብንእሽተይ እዩ ሞይቱ፣ ብህይወት የለን። ወዲ ክንደይ ዓመት ኣቢልካ? ወዲ 45 ዓመት እዩ ነይረ ኣቦይ ክመውት ከሎ። ኣይዝክሮን እየ ጠቕላላ። ኣዴና ግን ስጋብ ሕጂ ብህይወት ኣላ። እወ፣ ኣብ ሓድሽ ዓዲ እዩ ገዛና፣ እንዳቦና ማለት እዩ። ኣዴና ኣብኡ ኣላ፣ ንሕና ተመርዒና ሓዳርና ጌርና ማለት እዩ። ጽቡቕ፣ ፈሪኻ ሰዲርካ ኢኻ። እወ፣ ዳርጋ ሰዲርና ኢና፣ ሰለስተ ቆልዑ ተወሊድና ኣለና። ጽቡቕ፣ ጽቡቕ። ኣቐድም ኣቢልካ ናይ ጋዕዳ ደርፊ ስሚዕካና ነይርካ። ዘይምኖ እዩ እዚ ናይ ጋዕዳ ደርፍታት። ከምዚ ዝበልካና ብጉጅለ ኮንካ ዝስማዕ፣ ዘደፋነቕ፣ ዘተክዝ፣ እሞ ኸዓ ሕብረትን ፍቕርን ዝፈጥር እዩ። እዚ ቀሊል ነገር ስለ ዘይኮነ፣ እስከ ድገመና ሓንቲ ካብ ናይ ጋዕዳ ደርፍታትካ። ኣነ ተዘይሞይተ እንተዘይሒዘ ስፍራ፣ ኣይ፣ የናስ ሓወይ ማዕረይ እንዳበልኩ ናብራ። ኣነ እውን ኣሚነ ንሳ እውን ኣሚና፣ ብጀካ ሞት የለን ዝፈሊ ንዓና። ተተሳኒና ተተሳኒኺ ንመን ደይደዮየ ብጀካ ንዓኺ። ተኸዳኒ ጥልፊ ከም ናይ ኣዴታታ፣ እዛ ፍቕረይ ናተይ ቀልበይ ወሲዳታ፣ ልበይ ወሲዳታ። ኣታ ኣነ ኣነ ሓፍተየ ንስኺ ኣበይ ከይንጣልም ኣስመራ ከለኺ። ብሓቂ እዚ ናይ ጋዕዳ ደርፊ ኣዕሙቕ ኣቢልካ እንተሪኢኻዮ እንተተኲርካሉ፣ ቀዳማይ ነገር ብቕዓትካ ዘንጸባርቕ እዩ። ከምዚ ኣብ ኮምፒውተር ኣትዩ ተመሓይሹ ዘይኮነ፣ ህይወት ዘለዎ ደርፊ ኢኻ ትደርፍ ዘለኻ። ሓደ ብልጫ ኣለዎ፣ እዚ ናይ ጋዕዳ ክድፋኣሉ ጽቡቕ እዩ። ካብኡ ዘይፍለ ኸኣ ጋዕዳ ብጉጅለ ኾንካ ዝስማዕ እዩ። ንባዕሉ ሕብረት ዝፈጥር፣ ፍቕሪ ዝፈጥር፣ ሕውነት ዝፈጥር እዩ። ስለዚ እዚ ጋዕዳ ዝበሃል ብሓቂ ክድፋኣሉ ከም ዘለዎስ ይረኣየና ኣሎ። እስከ ካልእ ድገመና እስኪ፣ ጥዒሙና ኣሎ። ታሎሚ ድማ ኸሪመ፣ እንታይ እሞ ግበር ደኔካ ነባዕ እምበር። ናይ በዓል ብቶሬቦስ ዝደርፍሉ ዝነበሩ ባሻውል ኮይኖም እዮም እዚ። ታሎሚ ድማ ኸሪመ፣ እንታይ እሞ ግበር ደኔካ ነባዕ እምበር። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር፣ ጥዑም ቃሉ ከም ሻምበቆ ዕንዶር፣ ድረፈለይ ኮፍ ኢለ ክሓድር። ቆልዓ ናይ ማሳዋ ዓብደልቃድር፣ ቆልዓ ናይ ማሳዋ ዓብደልቃድር፣ ሰሊ ሰዲደልከ ኣለኹየ፣ ኣንቢርክየ ዶ ኣለኽየ፣ ሰቲኽየ ሻሂ። መሳጢ ደርፊ እዩ። ጓል ኣቦይ ቀሺ ዘራጽየን፣ ፍተወኪ ዶ መረጽየን፣ ወልደ ሃይማኖት። ብሓቂ መሳጢ ደርፍታት እዩ፣ ንድሕሪት ዝመልስ። ብሓቂ ክሳዕ ክንደይ ብቕዓትን ክእለትን፣ ናይ ሞያ ክእለትን ብቕዓትን ዝነበሮም እዮም እዞም ቀዳሞት ደረፍቲ። ኣሰሮም ትስዕቡ ብምህላውኩም ከኣ ጽቡቕ ነገር እዩ። መወከሲ ዘይብልካ ንቕድሚት ክትስጉም ኣይትኽእልን ኢኻ። ስለዚ በዚ ዘለኻዮ ክትቅጽል ምስ ካልኦት ማለት እየ፣ እቶም ኩሎም ብፍላይ ናይ ቀደም ደርፍታት ኣተኩሮ ሂብኩም ዘለኹም ቀሊል ነገር ኣይኮነን። ኣብ ምዕቃብ ዓቢ ተራ ኣለዎ። ክሳዕ ክንደይ ብቕዓትን ክእለትን ከም ዝነበሮም እዞም ናይ ቀደም ደርፍታት እናተወራረሰ ክኸይድካ ዝዓበ ኣበርክቶ ዘለዎ ኮይኑ ይስምዓና። እሞ ቅድሚ ምስንባትና፣ ድምፃዊ እያሱ ተስፉነይ፣ ገዲም ንብለካ ዕድመ ይሃብካ። ኣሜን፣ ኣሜን፣ ኣሜን። የናስ። ሕራይ። ከም መሰናበቲ እስከ ሓንቲ ካብተን ናትካ ደርፍታት ምስዚ በዓል እውን ኣተኣሳስር ኣቢልካ። ሕራይ። ሕዘምዘይ፣ ሕዘምዘይ፣ ደቂ ዓደይ ሓራምዘይ። ቁሩብ እስከ ብዛዕባ እዛ ክራር ዕልለና፣ ተገዚኣ ድያ ሂቡካ? ብኸመይ እያ ተሰሪሓ እዛ ክራር እዚኣ? ጽብቕቲ ክራር ንርኢ ኣሎና። ስእሊ ናይ በረኸት መንግስተኣብ ኣለዋ። ህያብ ንዓኻ ምዃኑ ዘበርከተልካ ዕለት እውን 2019 ትብል ኣላ። ብኸመይ ሓሲብዎ እዚ? እንታይ ምስ በልካ እዩ? እዛ ክራር እዚኣ ክሽልመኒ ከሎ፣ እታ ዝፈትዋ፣ እታ ደርፊ ምስ ደረፍኩሉ እዩ ብዝያዳ ተሓጒሱ። ገላ በንበላይ ትብል። ገላ በንበላይ ምስ ደረፍኩሉ፣ ተስፉ ሆነይ እታ ዝፈትዋ ክራረይ፣ 35 ዓመት ዝሃረምክዋ እሳ ክሽልመካ። ተስፉ ሆነይ እታ 35 ዓመት ዝሃረምክዋ ክራረይ እታ ዝፈትዋ ክሽልመካ እየ ኢሉ። እዚኣ? እዛ ክራር እዚኣ 35፣ በዓል ዓዋፍ ክራማት እዚአን እየን ሰሪሐንኦ። እንታይ ትብል? ተራ ክራር ኣይኮነትን። ኣይኮነትን። ከም ዝተገዚኣ ወይ ኣይኮነትን። ናቱ እያ እዚኣ። ናቱ እያ፣ ባዕሉ ዝሰርሓ እዩ። ካብዚ ዝዓቢ። 5 ዓመት እያ ገይራ ምስኡ። ባዕሉ ሰሪሕዋ እዚኣ? ባዕሉ ሰሪሕዋ እዚኣ። ሰማያዊት ክራሩ እዚኣ። እወ። እዚኣ ንተስፉነ ኢሉ ህያብ ሂብኒ ማለት እዩ። እቲ ዝዓበየ ህያብ እኮ እዩ እዚ። ብጣዕሚ፣ ብጣዕሚ፣ ብጣዕሚ። ናትካ እኮ ክትዕቅቦ፣ ንሱ ግን እቲ ክዕቅቦ ዝግባእ ንዓኻ ወፊልካ። ወፊለይ። ክሳብ ክንደይ ሕድሪ ሰኪሙካ ኣሎ በረኸት? ብጣዕሚ ሕድሪ ሰኪምኒ ኣሎ ንክሰርሕ። ናቱ ሓላፍነት ተሰኪመ፣ እዚ ህያብ እዚ ስቕ ኢልካ ዝተዋህበ ህያብ ኣይኮነን። ክትዕቅባ ዘለካ እዩ። ክዕቅባ ኣለኒ። ሕድሪ እውን እዩ ዝበኒ ዘሎ፣ ስራሕ እዩ ዝብለኒ ዘሎ። ተስፉሁነይ ከላሽነ እየ ዝበካ ዘለኹ ኢልኒ። ተዋጋእ ጽቡቕ ጌርካ ኢሉ። ምኽንያቱ እዚኣ እያ ከላሽን ናይ በረኸት። ዝገርም እዩ። እዚ ሰሚዕናዮ ዘይንፈልጥ እኮ እዩ። እንቋዕ እኳ ረኸብናካ ሎሚ። ሕጂ ብኸምኣ እዩ ተሓጒሱ እዩ እንዳ ደስ ኢልዎ እዩ ሂብኒ እዛ ክራር እዚኣ። ዝዓበየ ህያብ እኮ እዩ እዚ። ምስ ሞይኡ ዝተኣሳሰር ንሱ ክዕቅቦ ዝግባእ እኮ እዩ ንዓኻ ሂቡካ ዘሎ። ስለዚ ኣብ ምዕቃባ እወ፣ ከከናኸን እየ ጆኻ፣ ጆኻ ኢናስ። ክሳብ ክንደይ ተርክበሉ ኣለኻ ሕጂ? ክሳብ ክንደይ ግዜ ትቦ ኣለኻ እዚ ሞያ እዚ? እቲ ግዜ ዘምጽኦ ናይ ቴክኖሎጂ ዝዕንቅፈና ዘሎ ሕጂ እምበር፣ ኣነ ምስቲ ስርሐይ ጎኒ ጎኒ እቲ ስርሐይ ኣብ ጎኒ ኣላ ክራረይ። እወ። ክራር ሃርም እየ፣ ምኽንያቱ ክራር ተረስዓ እዩ። ሕጂ ስቕ ኢለ ግን ይሃርም። ናተይ ደርፍታት ገለ ሓደ ሓደ ተሎ፣ ከምዚ ናይ 20 ሰነ ናይ ጉንበት ገለ እንተ ደኣ ምድላዋት ኣሎ፣ እወ። ኮፍ ኢለ ኣብታ ስርሐይ ኮይነ እየ ዝጽፍፍ ማለት እዩ። እንታይ እታ ስራሕካ ዘላ? ስርሐይ እንዳ ባናና እያ ዘላ ሕጂ። ኣሃ፣ ባናናን ሞያን ይኸይድ ድዩ? እወ፣ የጠቓልሎ ኣለኹ። ወላ ይኸይድ ሲ። ክልቲኡ ብሓንሳእ የጠቓልሎ ኣለኹ። እወ። እወ። ኣበይ እዩ እዚ ዘለኻ? ኣብዚ ማርካቶ እዩ። ኣሃ፣ ኣብኡ ኢኻ ትርከብ ኢሎምኻ? ኣብኡ እየ ዝርከብዎ። ማእኸል የቤት ጽሕፈት ኣብኡ እዩ። ኦ፣ ጽቡቕ። ክሳብ ክንደይ ሰብ የለልየካ ሓዊ ተበርህ ተስፋሁነይ ምዃንካ? እወ፣ ገሊኦም የለልዩኒ፣ ገሊኦም ንሱ ድዩ ንሱን ኢሎም ይሓቱኒ ዋላ። እወ። እቲ ደራፋይ ዲኻ ንስኻ ብሉኒ። እወ፣ ሓዋ። እወ። እወ ገለ ብሎም። ኣተኲሮም እዮም። ኣበይ ኢና ንፈልጦ እዮም ዝብሉ። እወ፣ እወ። ከምኡታት ገለ ገለ እዮም። ምስኡ ብምትእስሳርከ ምስ ሓው ተበርህ ተስፋሁነይ ብምዃንካ እንታይ ይብለካ ሰብ ብምዃንካ ምስኡ ብምትእስሳር ማለት እየ? ሓንቲ ንፉዕ እዮም ዝብሉኒ። ንፉዕ፣ ምኽንያቱ ብመንጽር ናታ እዮም ንዓይ ዘኽብሩኒ፣ ዘፍቅሩኒ። ኣብቲ ቦታ ሲ፣ ዳርጋ ዓይንኻ ትደፈን ዝብለኒ ሰብ የብለይን። ክብረት ናይ ተበርህ ተስፋሁነይ ድማ ኣዝዮም ንዓይ የኽብሩኒ ማለት እዩ፣ ብመንጽር ናታ። ተበርህ ተስፋሁነይ ናይ ብምሉኡ ህዝቢ ኤርትራ እኳ ሓው እንተኾነት፣ ብዝያዳ ድማ ኣነ ናይ ስጋ ሓዋ ስለ ዝኾንኩ ሕልፊ ይስምዓኒ እወ ንዓይ ብፍላይ። ናታ ደርፊኸ ገለ ትፍትን ዶ? እንታይ ኣሎ ትፍትኖ? ሓደ ሓደ ግዜ ብኸራር ኮፍ ኢለ ሃርሞ እንዴ። ገለ እስከ ስምዓና እስከ ሓንቲ ኸበን። ከምዚ ድዩ ነይሩ ናይ ቅድም ውዕልና? ኪዳን ኣፍሪስካዮ ምስ ሓጉሩቢትና። ናብ ኩነታት ጥዕናኻ ሕፍስፍስ ኢልካ ይርእየካ ኣለኹ። ዋላ መጀመርያ ምስ ተራኸብና እውን ጥዕና ኣገዳሲ እዩ። ጥዕና ኣገዳሲ እንድዩ። ኣነ ብሽክለታ እየ ሕጂ ዝንቀሳቐስ ዘለኹ። እቲ ምግጃፍ ግን ናይ ህሪሪት ናይ ገዛና እዩ። ኩላህና ገጀፍቲ ኢና እንዳተስፉነ። እንታይ እሞ ክገብሮ እየ? ተጠፍጢፍኒ እኮ እዩ ባዕሉ መፂኡ። ምኽንያቱ ንስኻ ክትጸንሓልና ክትነብረልና ኢና ንደሊ ዘለና። ስለዚ፣ ምኽራሽ ኣሎ። ከይድካ ዶ ትፈልጥ ምናልባት ብዛዕባ ኩነታት ጥዕናኻ? እወ፣ ከይደ እፈልጥ እየ። ይረአ ደም ኣላትኒ። እከታተላ እየ ማለት እዩ። ሽኮር እኳ ደሓን ኣለኹ። ፈሱ ንስየ ድማ ብሽክለታ ዝንቀሳቐስ። ጽቡቕ። ማስ ጀሚርካ ብሽክለታ? ብሽክለታ ዳርጋ 5 6 ዓመት ኣለኒ። እንታይ ለውጢ ረኺብካላ? ደሓን እየ ማለት ሲ፣ ድራር ኣይድረርን እየ። ከይተደረግኩ ተሓዲረ ሕጂ ንጽባሒቱ ጽቡቕ ይስምዐኒ ነብሰይ። በቲ ምንቅስቓስ ማለት እዩ። ፋዱስ ተበሊዐ ኣይበልዕን እየ ሽዑ። ኣብ ንጽባሒታ እየ ዝበልዕ ማለት እዩ። ብዛዕባ ናይ ምግቢ ጽቡቕ እዩ ዝስምዐኒ። ስለዚ ክተፍርየልና፣ ክትጸንሓልና ምስ ጥዕናኻ ስለ ካብኡ ብምብጋስ እየ ከምኡ ኢለካ። ቅድሚ ምስንባትና እስኪ ሓንቲ ካብተን መልእኽቲ ኣለወን ትብለን ካብ ደርፍታትካ ክተስምዓና። ኣነ እኳ ብዝያዳ ካብ ደርፍታተይ ዘይኮነ፣ ከም ናይ ጋዕዳ፣ ከም ናይ በዓል ወዲ ርእሶም ዘርፍዎ ዝነበሩ ደርፍታት እዩ። ሰብ ብህይወት ከሎ ክተሓጋገዝ ኣለዎ፣ ኣብ ሰዓቱን ግዜኡን። ሰብ ምስ ሞተ ዋይ ዋይ ምባል እንታይ ማለት እዩ? ብህይወቱ ከሎ እንተዘይሓጊዝካዮ፣ ብህይወቱ ከሎ እንተዘይረዲኻዮ፣ እንታይ ክዓብስ እዩ ምስ ሞተ ዋይ ዋዮ ወይ፣ ምስ መተ ዋይ ዋይ፣ ምስ መተ ዋይ ዋየ፣ ምስ መተ ዋይ ዋየ ወይ፣ ምስ መተ ዋይ ዋይ። ከቢረ ምስ ሞትኩ ኣቴና መኪና፣ ከቢረ ምስ ሞትኩ ኣቴና መኪና፣ ብየማን ብጸጋም ተዓጂባ ነብሰይ፣ ሰበይቲ ኣኪባ ሸበድበድ ትብለለይ። እንታይ ክዓብስ እዩ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ። ከቢረ ምስ ሞትኩ ኣትየውን ናብ ጉድጓድ፣ ከቢረ ምስ ሞትኩ ኣትየውን ናብ ጉድጓድ፣ ኣብ ልዕሊ ሬሳውን ይድንደቕ መንደቓት፣ ብእልፊ ፍዮሪ እልፊ እውን ማርሞታት፣ ሽም ክርከበለይ ዝተገብረ ብልሓት ወይ፣ ዝተገብረ ብልሓት፣ ዝተገብረ ብልሓት፣ ዝተገብረ ብልሓት ወይ፣ ዝተገብረ ብልሓት። ብሓቂ ንሕልና ዝኩሕኩሕ መልእኽቲ ዘለዎ ደርፊ እዩ። ደርፊ ጥራይ ኢልካ ዝሕለፍ ኣይኮነን። ምናልባት ደርፊ ከም ደርፊ ጥራይ ሰሚዕካዮ ወይ ተዘናጊዕካሉ ጥራይ ዝሕለፍ ክኸውን ከም ዘይብሉ እዩ። እዚ ደርፊ ዘቐሊል ነገር ኣይኮነን። ስለዚ ኣብዚ ሞያ እዚ ተዋፊርኩም ዘለኹም በጃኻትኩም ብስም ተኸታተልቲ እንብሎ ከምዚ ዝዓይነቱ ደርፊ ንሕልና ዝኳሕኩሕ፣ እዚ እኮ ባይታ ዘሎ እዩ፣ እዚ ክትብሎ ዝጸናሕካ መልእኽቲ እኳ ከተሕልፍ ዘለኻ ብደርፊ ጌርካ ማለት እዩ። ስለዚ ደራፋይ ምዃን ማለት መምህር ምዃን እውን ምዃኑ ክፍለጥ ክኽእል ኣለዎ። ብሞያኻ ነቲ ሕብረተሰብ ዘማእዝን ዝበልናዮ እዚ እዩ። ሓደ ጠቐስካዮ ብህይወት ከሎ ቆሊሕ ኢልካዮ ዘይትፈልጥ፣ ምስ ሞተ እንታይ ይዓብሰሉ? ስለዚ እዚ ኣብ ብዙሕ ህይወትና ንሪኦ ነገር እዩ። ስለዚ እዞም ኣብዚ ስነ ጥበብ እዚ ተዋፊርኩም ዘለኹም ብስም ተኸታተልቲ ዳርጋ ናብ ለመና እዩ ከምዚ ዓይነት ደርፍታት ከተበርክቱልና ሓደራ ንብል። ኣሜን፣ ኣሜን። ንስኻ እንታይ ትብል እስከ ኣብዚ? ይውሐድ እዩ፣ ሓቅኻ ኢኻ። ስለዚ ኩላህና ከም ዝበልካዮ ንሕልና ዝኩሕኩሕ ደርፍታት ክመጽእ ክኽእል ኣለዎ። እዚ መልእኽቲ ዘለዎ እኮ እዩ። ነፍሲ ወከፍ ሕልና ዝኩሕኩሕ እዩ። እሞ እያሱ፣ ብስም ተኸታተልቲ ነመስግነካ። ሓንቲ ካብተን ደርፍታትካ ብአን ክንሰናበት። ሕራይ፣ እሞዛ ኮኸብ ጽባሕ ትብል ደርፊ ከስምዐኩም። ጽቡቕ፣ ጽቡቕ። ኣንቲ ኮኸብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ኣንቲ ኮኸብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ድምፃዊ እያሱ ተስፉነይ፣ ብስም ተኸታተልቲ ኣዚና ነመስግነካ። ርሑስ በዓል ሃንሰ መስቀለ እናተመነና ኣብዚ ክንፋነወካ ኢና። ርሑስ በዓል ይግበረልካ፣ ንዓኻ፣ ንስድራኻ፣ ንኹሎም ቤተሰብካ፣ ከምኡ እውን ንዓና። ኣነ እውን ንዓኻትኩም ንብምሉኡ ህዝቢ ኤርትራ ውሽጥን ኣብ ደገን ምስ ሓይልታት ምክልኻሉ ርሑስ ኣውደ ዓመት ይግበረልና። መባልዕትና ኣውደ ዓመት ይኹን። ኣሜን። የቐንየልና እያሱ፣ ነመስግነካ። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ፣ ቋሕታኒ ዓይነይ ስሕታን መዓልቲ ወስታና ኢደይ መርገም ወላዲ ብዘይገበን ልቢ ፈቃር ዶ ትም ተፈርደ ጓኹ ኮይኑ ሞሳይ ዝበኣሰ ናይ ሌላና ዓሌት ተረጊመ ስቕ ብኣፍ ኩዱ እንዶን መሓሸ ጸላም ተተኳሒልኪ ደገ ደገ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ክትከታተልዎ ዝጸናሕኩም ብምኽንያት ሃንደበታዊ መስዋእቲ ህቡብ ስነ ጥበበኛ እያሱ ተስፉነይ ዝተዳለወ ትሕዝቶ እዩ ነይሩ። ንምክትታልኩም ነመስግን። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።